so grand. From the Eritrea's heights to Tour de France, you conquered every land with courage and resilience. ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሃገራዊ ውድድር ጉያ መሮር ተኻይዱ። ሃገራዊ ውድድር ጉያ መሮር ሰንበት 5 ጥሪ ንመበል 26 ግዜኡ ኣብ ዞባ ደቡብ ከተማ መንደፈራ ከባቢ ዓዲ ሓደ ተኻይዱ። ኣብዚ ውድድር ዞባታት ደቡብ፣ ማእከል፣ ዓንሰባን ከምኡ እውን ሚኒስትሪ ምክልኻል፣ ክለብ ደንደን ገለ ናይ ውልቂ ኣትሌታትን ተወዳዲሮም። ኣብቲ ሓንቲ ዙርያ 2 ኪሎ ሜተር ትሽፍነሉ መወዳደሪ ቦታ ፈለማ ንኣሽቱ ኣትሌታት ማለት ትሕቲ 18 ዓመት ደቂ ኣንስትዮ ተወዳዲረን፣ 4 ኪሎ ሜተር ድማ ሸፊነን። ኣትሌት ዞባ ማእከል ሚካኤል ገብረሚካኤል ከኣ ብ14 ደቂቕን 6 ንኡስ ካልኢትን ቀዳመይቲ ኣትያ። እዛ ኣትሌት ዝሓለፈ ዓመት ኣብ ከረን ዝተኻየደ ውድድር እውን ተዓዊታትሉ ነይራ። ብተኸታታሊ 14ን 18ን ካልኢታት ዝደሓራ ኣትሌት ዞባ ደቡብ ሳምራዊት በራኽን ናይ ማእከል ሊድያ ኢሳቕን ከኣ ካልኣይትን ሳልሰይትን ኣትየን። ተመሳሳሊ ክሊ ዕድመ ደቂ ተባዕትዮ 6 ኪሎ ሜተር ተሰሪዑሎም። ኣትሌታት ማእከል ከኣ ኣብ መንጎ ንኻልእ ዞባ ቦታ ከይገደፉ ብተኸታታሊ ማርዶካይ መሓሪ፣ ዳዊት ክፍሎም፣ ሳሙኤል ንጉስን ተመራሪሖም ተዓዊቶም። ማርዶካይ ብ18 ደቂቕን 16 ካልኢትን 58 ንኡስ ካልኢትን እዩ ተዓዊቱ። ሰለስተ ዙርያ ኣብ ዝኾለላ ማእከሎት ናይ ትሕቲ 20 ዓመት ደቂ ኣንስትዮ ኣብ መንጎ ኣትሌት ማእከልን ደቡብን ሰሓቢ ተወዳድነት ተራእዩ። ኣብ ዞባኣ ትወዳደር ዝነበረት ቅዱሳን ተወልደ ምስ ናይ ማእከል ኣትሌታት ኣርያም ሓድሽ፣ ማርያ ዓልን ኣብ ቅልስ ኣትያ። ማርያ ግና ዙርያ ኣብ ምውድኡ ብዝገበረቶ መጥቃዕቲ ብ21 ደቂቕ 34 ካልኢትን 28 ካልኢትን ቀዲማ ኣትያ። ናይ ዓሚ ዕውትቲ ናይዚ ምድብ ዝነበረት ቅዱሳን 8 ካልኢት ድሒራ ካልኣይ ደረጃ ሒዛ። ኣርያም ሳልሰይቲ ኣትያ። ኣብ ሰለስቲኡ ምድባት ደረጃ ዞባ ማእከል ጉያ ጎብለል ኮይና። 8 ኪሎ ሜተር ዝተሰርዓሎም ናይ ትሕቲ 20 ዓመት ውድድር ደቂ ተባዕትዮ ነታ ዓብላሊት ኮይና ዝወዓለት ማእከል ዘስግአ ውድድር ነይሩ። ኣብ ፈለማ ዙርያታት ኣትሌታት ዞባ ደቡብ ኣብ ቅድሚት ተገዲሞም ክመርሑን ተፈልዮም ክጓዓዙን ክኢሎም ነይሮም። ይኹን እምበር ዝሓለፈ ወርሒ ሕዳር ኣብ ፈረንሳ ኣብ ጉያ መሮር ራብዓይ ደረጃ ዝሓዘ ሳይሞን ተስፋገርግሽ ማእከል ንዓብላልነት ማእከል ኣሕሊፉ ኣይሃበን። ንኣትሌት ዞባ ደቡብ ምሕረተኣብ ኣማኑኤል፣ ሓይሎም ተስፋሚካኤል በሊጹ ቀዳማይ ኣትዩ። ደቡብ ግን ብደረጃ ዞባ ጽብልል ኢላ። ዓበይቲ ኣትሌታት ሲኒየር ክልቲኡ ጾታ 10 ኪሎ ሜተር እዮም ሸፊኖም። ኣብ ደቂ ኣንስትዮ ከምቲ ኣብ ኩሉ ምድባት ኣብ መንጎ ማእከልን ደቡብን ጥራይ ዝተራእየ ተወዳድነት እዩ ተንጸባሪቑ። ኣትሌት ዞባ ደቡብ ርግበ ሃብተስላሴ ኣንጻር ናይ ማእከል ኣትሌት ራሄል ዳንኤልን ዘቢብ ወልደሚካኤልን ኣብ ሓያል ቃልሲ ኣትያ። ዝወሓደ ዙርያ ምስ ተረፈ ዘቢብ ካብዛ ጉጅለ ዝልሓጥ ኢላ። ኦሎምፒካዊት ኣትሌት ራሄል ብዝገበረቶ መጥቃዕቲ ከኣ ብ36 ደቂቕ 4 ካልኢትን 36 ንኡስ ካልኢትን ተሸላሚት ወርቂ መዳልያ ኮይና። ርግበ 15 ካልኢት ተፈንቲታ ብሩር መዳልያ ኣንጠልጢላ። ዓሚ ካልኣይ ደረጃ ዝሓዘት ዘቢብ ድማ ብ37 ደቂቕ 17 ካልኢትን 52 ንኡስ ካልኢትን ሳልሳይ ደረጃ ሒዛ። ዝሓለፈ ዓመት ዕውትቲ ናይዚ ውድድር ዝነበረት ኣትሌት ክለብ ደንደን ዮርዳኖስ ሃብተስላሴ ግን ክብራ ክትዕቅብ ኣይከኣለትን፣ ሓምሸይቲ ኣትያ። ናይዚ ምድብ ዕውትቲ ጋንታ ድማ ማእከል ኮይና። ደቂ ተባዕትዮ ብግስ ምስ በሉ እዮም ፋሕ ፋሕ ክብሉ ጀሚሮም። ዝሓለፈ ዓመት ድሕሪ ናይ ነዊሕ ግዜ መጉዳእቲ ናብ ውድድር ተመሊሱ ኣብ ከረን ራብዓይ ደረጃ ዝሓዘ ኦሎምፒካዊ ኣትሌት ዞባ ማእከል ኣሮን ክፍለ ብሎክ ኢሉ ብምውጻእ ፍልልዩ እናግፍሐ ክመርሕ ጀሚሩ። ኣረጋግጽኡ ከኣ ነቲ ዓሚ ዝኸሰሮ ውጽኢት ዝመልሶ እዩ ዝመስል ነይሩ። ኣብ ኦሎምፒክ ፓሪስ ኣብ 5000 ሜትር ካብ መጻረዪ ዝሓለፈ ወዲ ጋንትኡ ዳዊት ሰዓረ፣ በረኸት ዑቕባጽዮን፣ ደንደን፣ ሰመረ ገብረብርሃን፣ ደቡብን ካልኦትን ድማ እግሪ እግሩ ይስዕቡ ነይሮም። ኣብ ናይ መወዳእታ ዙርያ ከኣ ሰመረን በረኸትን ከርክብኦ ቀሪቦም ነይሮም። ጽቡቕ ጸወታ ዘርኣየ ኣሮን ግና ጻዕሩ ፍረ ክረኽበሉ ኣይተጸገመን። ብ30 ደቂቕ 55 ካልኢትን 11 ንኡስ ካልኢትን ቀዳማይ ኣትዩ። ካብቶም ደድሕሪኡ ዝሰዓቡ ኣትሌታት ድማ በረኸት ንሰመረ በሊጹ ብ30 ደቂቕ 56 ካልኢትን 54 ንኡስ ካልኢትን ተሸላሚ ብሩር መዳልያ ኮይኑ። ሰመረ ነሓስ መዳልያ ኣንጠልጢሉ። ዓሚ ኣብዚ ምድብ መንገዲ ዓወት ኣብ ተጸብለል ኢላ ዝነበረት ደቡብ ሎሚ ዓመት ዝሓዘቶ ዝበለጸ ደረጃኣ ብመንገዲ ሞገስ ሹማይ ኮይኑ ራብዓይ ተርታ እዩ። ብሉል ደረጃ ኣትሌት ግን ናይዚ ምድብ ጋንታ ቀዳመይቲ ኮይና ተሸሊማ። ብዘይካዚ ክልተ ደቂ ኣንስትዮ ደቂ ተባዕትዮን ብምልፋን ዝካየድ ሕውስዋስ ምቅባል በትሪ ሚክስድ ሪለይ ኣካል እዚ ውድድር እዩ ነይሩ። ኣብ መንጎ ማእከል፣ ደቡብ፣ ዓንሰባን ደንደን ድማ ተኻይዱ። ማእከል ኣብ ፈለማ ብሚካኤል ገብረሚካኤል ዘንጸፈቶ ፍልልይ እናዓቀበት ከኣ ነዚ ናይ 8 ኪሎ ሜተር ውድድር ብ25 ደቂቕ 29 ካልኢትን 44 ንኡስ ካልኢትን ተዓዊታትሉ። ደንደንን ደቡብን ከኣ ንዓኣ ስዒበን ኣብ መድረኽ ደይበን። በዚ መሰረት ብደቂ ኣንስትዮ ዞባ ማእከል ጎብለል ክትከውን እንከላ፣ ብደቂ ተባዕትዮ ከኣ ኣሰናዳኢት ናይዚ ውድድር ዞባ ደቡብ ጸብለል ኢላ። ትዕዝብቲ ጉዳይ ሱታፌ ዞባታት ካብ ግዜ ናብ ግዜ እናጎደለ ይመጽእ ኣሎ። ዓሚ ዝተሳተፈት ጋሽ ባርካ እኳ ሎሚ ዓመት ቦኺራ። ኣብ ዝተፈላለየ ዓውዲ እናጎልበተት ትመጽእ ዘላ ክለብ ደንደን ኣብዚ ውድድር ኣይግድን፣ ወላ እኳ ኣብ ዓበይቲ ደቂ ተባዕትዮን ሕውስዋስ ምቅባል በትርን ብሩር መዳልያን እናምጸአት ተወዳዳሪት ነይራ ኣይበሃልን። ዓሚ ኣብ ዓበይቲ ደቂ ኣንስትዮ ብዮርዳኖስ ዘምጽኣቶ ወርቂ እኳ ክትዕቅቦ ኣይከኣለትን። ብሓፈሻ እዚ ውድድር ኣብ መንጎ ማእከልን ደቡብን እዩ ተሓጺሩ። ማእከል ዓብላሊት ነይራ እንተተባህለ እውን ምግናን ኣይኮነን። ብዕድመ እቶም ዝነኣሱ ኣትለታት ሒዛ ዝቐረበት ዓንሰባ ከኣ ክትምስገን ዝግባኣ እዩ። ምኽንያቱ ኣብ ገለ ምድባት ጉዳይ ዕድመ ገና ኣዘራቢ እዩ ዘሎ። ቁጽሪ ደቂ ኣንስትዮ ብፍላይ ኣብ ንኣሽቱ ዩዝ ካብ ናይ ዓሚ ዝበዝሐ 34 ኣትለታት ነይረን ነይሩ። ምትብባዕ ምስ ዘይፍለየንን ባይታ ምስ ዝጠጥሓለንን ከኣ ተካእቲ ዘይኮናሉ ኣብነት የለን። እዚ ሃገራዊ ፌደሬሽን እዚ ሓደ ካብቶም ኣተባባዒ ገንዘባዊ ሽልማት ዝህብ እዩ። ኣብ ኩሉ ፌደሬሽናት ዝለዓለ እንተተባህለ እውን ካብ ሓቂ ዝረሓቐ ኣይኮነን። ሎሚ ዓመት ግን እቲ ዝተለምደ ሽልማት ብምጉዳሉ ቂር ዝበሉ ምጉናት ኣይተሳእኑን። ንኣብነት ዓመም ናይ ዓበይቲ ክልቲኡ ጾታ ዕዉታት 10,000 ናቕፋ እዮም ተሸሊሞም ነይሮም። ኣብዚ ናይ ሎሚ ዓመት ውድድር ግን እቲ ሽልማት 6,000 ናቕፋ እዩ ነይሩ። ምስ ሓሳብ ሮናልዶ ይሰማማዕ እየ፣ ኔይማር። ዋንጫ ዓለም ንምዕዋት ዘለኒ ኩሉ ክህብ እየ። ብራዚላዊ ተጻዋታይ ኣልሂላል ኔይማር ሊግ ስዑድ ዓረብ ካብ ሊግ ፈረንሳ ይበልጽ ዝብል ርእይቶ ክርስቲያኖ ሮናልዶ ከም ዝሰማማዕ ገሊጹ። ሊግ ስዑድ ዓረብ ይዓቢ ኣሎ ድሕሪ ምባል ኔይማር ሮናልዶ ዝበሎ ይሰማማዓሉ እየ። ሊግ ስዑዲ ካብ ሊግ ፈረንሳ ይበልጽ ኢሉ። ኔይማር ሊግ ፈረንሳ ሓያል ምዃኑ፣ ሕጂ ግን ሊግ ስዑዲ ዝሓሸ ተጻወትቲ ከም ዘለዋ ገሊጹ። ኔይማር ብዛዕባ መጻኢ ክዛረብ ከሎ ኣብ ኩዕሶ እግሪ እንታይ ከም ዝኸውን ኣይፍለጥን፣ ኣብዚ ሕጂ እዋን ግን ኣብ ስዑድ ዓረብ ኣዝየ ሕጉስ እየ ኢሉ። ባርሴሎና ናይ ሜሲ መቐመጢ ኣልባሳት ዋርድሮብ ክትሸይጥ እያ። ካታሎናዊት ክለብ ባርሴሎና ንኣርጀንቲናዊ ኣጥቃዓይ ናይ ሊዮኔል መሲ መቐመጢ ኣልባሳት ዋርድሮብ ኣብ ሓራጅ ክትሸይጥ ምዃና ተገሊጹ። ክለብ ባርሴሎና ብተወሳኺ ታሪኻዊ ናይ ተጻወትቲ መቐመጢ ልብሲ ዋርድሮብ ብ350,000 ዩሮ ኣብ ሓራጅ ክትሸጦ ምዃና ተፈሊጡ። መሸጣ ናይቲ መቐመጢ ልብሲ ዋርድሮብ ንክለብ ባርሴሎና ካብቲ ፋይናንሳዊ ቅልውላው ንምምጻእ ከም ዝሕግዛ ተገሊጹ ኣሎ። ዕውትቲ ቻይናዊት ክለብ ካብ ሊግ ወጺኣ። ዕውትቲ ቻይናዊት ክለብ ኩዕሶ እግሪ ጉዋንዝሆ ኣብ ዝቕጽል ውድድር ሱፐር ሊግ ቻይና ከም ዘይሳተፍ ተገሊጹ። እታ ክለብ ብሰንኪ ፋይናንሳዊ ጸገም ዕዳኣ ክትከፍል ከም ዘይትኽእል ኣብዚ ሓድሽ ዓመት ስፖርት ክትሳተፍ ከም ዘይትኽእል ክግለጽ ጸኒሑ እዩ። ሸሞንተ ግዜ ሱፐር ሊግ ቻይና ዝተዓወተት እዛ ዕውትቲ ቻይናዊት ክለብ ጉዋንዝሆ ኣብዚ ሊግ ክትሳተፍ ካብ ፌደሬሽን ኩዕሶ እግሪ ቻይና ፍቓድ ኣይረኸበትን። እታ ክለብ ክልተ ግዜ ቻምፒዮን ሊግ ኤስያ ክትዕወት እንከላ ኣብ ዋንጫ ዓለም ክለባት ሓደ ግዜ ድማ ራብዓይ ደረጃ ሒዛ። ክለብ ጉዋንዝሆ ኣብታ ዋንጫ ዓለም ክለባት ራብዓይ ደረጃ ዝሓዘት ዓመተ ስፖርት ምስ ክለብ ሪያል ማድሪድ ናይ ኣካዳሚ ሽርክነት ስምምዕ ከም ዝፈረመት ይፍለጥ። ብተወሳኺ እዘን ክልተ ክለባት ጉዋንዝሆን ሪያል ማድሪድን 100,000 ተዓዘብቲ ክሕዝ ዝኽእል ስታዲየም ንምህናጽ መደብ ከም ዝነበሮም ኣፍሊጦም ከም ዝነበሩ ይግለጽ። ብሉጽ ተጻዋታይ ሲቲ ናይዚ ወርሒ ዕላዊ ኮይኑ። ብኣሰልጣኒ ፐፕ ጓርዲዮላ ትምራሕ ማንቸስተር ሲቲ ብሉጽ ተጻዋታይ ናይዚ ወርሒ ታሕሳስ ኣፍሊጣ። በዚ መሰረት ብራዚላዊ ተጻዋታይ ናይ ቅድሚት ተጻዋታይ ሳቪኒዮ ንወርሒ ታሕሳስ ብሉጽ ተጻዋታይ ወርሒ ማንቸስተር ሲቲ ኮይኑ ተመሪጹ። ኣብዚ ዓመት እዚ ናይ ወርሒ ብሉጽ ተጻዋታይ ማንቸስተር ሲቲ ሽልማት ዝተዓወቱ ኤርሊንግ ሃላንድ ክልተ ግዜ፣ ጆን ስቶንስ፣ ማቴዎስ ኑነስን ሳቪኒዮ ክዕወቱ ዝኸኣሉ ተጻወትቲ እዮም። ኤለን ማስክ ንሊቨርፑል ክገዝኣ ይደሊ። ኣሜሪካዊ ቢልዮነር ኤለን ማስክ ንክለብ መርሲሳይድ ሊቨርፑል ክገዝእ ድሌት ከም ዘለዎ ኣቦኡ ኤሮል ማስክ ኣረጋጊጹ። ወደይ ሊቨርፑል ክገዝእ እዩ ዝደሊ፣ ዓባዩ ካብ ሊቨርፑል እያ፣ ኣቦኡ ስድራ ቤቱ ኣለዉና ይብል ኣቦ ኤለን ማስክ። ጋዜጣታት እንግሊዝ ኣብ ቀረባ እዋን ኤለን ማስክ ንሊቨርፑል ብ6 ሚልዮን ፓውንድ ክትገዝኣ መደብ ከም ዘለዋ ጸብጺበን ነይረን እየን። ንትካላት ኤክስ፣ ቴስላን ስፔስ ኤክስን ወናኒ ዝኾነ ኤለን ማስክ ንክለብ ሊቨርፑል ንምግዛእ ዘቕረቦ ሓሳብ ኣብ ዓዲ እንግሊዝ ጽልውኡ ንኽዓቢ ከም ዝሕግዞ ተገሊጹ። ኣርሰናል ኣብ ወርሒ ጥሪ ንኒኮ ዊልያምስ ከተፈርም ትደሊ። ክለብ ሰሜን ለንደን ኣርሰናል ኣብዚ ሕጂ ዘሎ መስኮት ዝውውር ንኒኮ ዊልያምስ ከተፈርም ከም ትደሊ ዘ ኣትለቲክ ሓቢሩ። እንተኾነ ናይቲ ተጻዋታይ ዝውውርን ወጻኢታትን ደሞዝን ነቲ ዝውውር ንኣርሰናል ከጸግማ ከም ዝኽእል ይንገር። እዚ ተጻዋታይ ኣብ ውዕል እታ ክለብ 58 ሚልዮን ዩሮ ዝግመት መፍረሲ ውዕል ከም ዘለዎ ተገሊጹ። እቲ ደሞዝ ምስ ዝውስኽ ግን ነቲ ዝውውር ከጸግሞ ከም ዝኽእል ተገሊጹ። ነዚ ስዒቡ ድማ ክለብ ኣርሰናል ምስ ስጳኛዊ ኣጥቃዓይ ኒኮ ዊልያምስ ንምጽንባር ዝመጽእ ክረምቲ ክትጽበ ከም ትግደድ ይግለጽ። ብኻልእ ወገን ድማ ጋነርስ ንኣጥቃዓይ ፒኤስጂ ለካንግ ኢን ብልቓሕ ንምፍራም ብቐረባ ርሕቀት ትከታተሎ ከም ዘላ ይንገር። ቶተንሃም ውዕል ሶን ኣናዊሓቶ። ኣብ ሰሜን ለንደን ትርከብ ክለብ ቶተንሃም ተወሳኺ ዓመት ውዕል ናይ ቅድሚት መስመር ተጻዋታይ ሶን ሄንግሚን ከም ዘናውሓቶ ኣፍሊጣ። ክለብ ቶተንሃም ተወሳኺ ሓደ ዓመት ናይ ምጽናሕ ኣማራጺ ብምጥቃም ውዕል ሶን ሄንግሚን ከም ዘናውሓቶ ይግለጽ። ነዚ ስዒቡ ደቡብ ኮርያዊ ኣጥቃዓይ ሶን ሄንግሚን ክሳብ ሰነ 2026 ኣብ ቶተንሃም ክጸንሕ እዩ። ሪያል ማድሪድን ኣርኖልድን። ስለምንታይ ሪያል ማድሪድ ኣብ ወርሒ ጥሪ ንኣርኖልድ ክትወስዶ ደልያ? ክለብ ሪያል ማድሪድ ንኣሌክሳንደር ኣርኖልድ ኣብ ክንዲ ኣብ ክራማት ብነጻ ተፈርሞ ኣብዚ ወርሒ ብ20 ሚልዮን ዩሮ ከተፈርሞ ሓቲታ። ብሰንኪ ማህረምቲ ተጻወትቲ ትሳቐ ዘላ ሪያል ማድሪድ ኣብዚ ወርሒ የማናይ ክንፊ ተጻዋታይ እንተዘይኣፈሪማ ንኹለን ዋንጫታት ክትወዳደር ከቢድ ከም ዝኸውን ይእመን። ሎስ ብላንኮስ የማናይ ተኸላኻላይ እንተዘይኣፈሪማ ሎሚ ዓመት ቻምፒየን ሊግ ምዕዋት ዘይሕሰብ ምዃኑ ክትኣምን ጋዜጣ ዘ ኣትለቲክ ሓቢራ። ነዚ ስዒቡ ድማ ሪያል ማድሪድ ኣብ ዝቕጽሉ መዓልታት ወይ ሰሙናት ንኣርኖልድ ንምፍራም ዝያዳ ስራሕ ከም ዝሰርሕ ይግለጽ። ከም ጸብጻብ ዴይሊ ሜይል ኣብ መንጎ ወኪል ኮቢ ማይኖን ክለብ ቸልሲን ሓጺር ዘተ ተኻይዱ እኳ እንተነበረ ርኡይ ምዕባለ ግን ኣይተራእየን። ክለብ ማንቸስተር ዩናይትድ ንማይኖ ሓድሽ ውዕል ንምቕራብ ብንጥፈት ክሰርሕ ከም ዘላ እውን ተገሊጹ። ኮቢ ማይኖ ኣብ ክለብ ማን ዩናይትድ ክሳብ 2027 ዘጽንሖ ውዕል ዘለዎ ኮይኑ፣ እንድሕር ሓድሽ ውዕል ምፍራም ተዘይክኢሉ ግን ክለብ ቸልሲ ንኸይትዘዋወር ድልውቲ ምዃና ዴይሊ ሜይል ገሊጹ። ማይኖ ሓድሽ ውዕል ቅድሚ ምፍራሙ ናይ ምስላፍ ዕድል፣ ምምሕያሽ ደሞዝን ካብ ቀንዲ ሕቶታት ከም ዝኾነ እቲ ጸብጻብ ወሲኹ የረድእ። ብኣሰልጣኒ ሩበን ኣሞሪም ዛጊት ዘይተተንከፉ ዝበሃሉ ክልተ ተጻወትቲ ሌኖ ዮሮን ኣማድ ዲያሎን ምዃኖም ተፈሊጡ ከም ዘሎ ዴይሊ ሜይል ኣብ ጽሑፋቱ ይገልጽ። ኒውካስትል ስዒራ። ክለብ ሰሜን ለንደን ኣርሰናል ኣብ ፍርቂ ፍጻሜ ካራባኦ ካፕ ቀዳማይ ዙርያ ኣንጻር ኒውካስል 2-0 ተሳዒራ። ኤርትራዊ ሽወደናዊ ኣሌክሳንደር ኢሳቅን ኣንቶኒ ጎርደንን ንኒውካስል ዩናይትድ ናይ ዓወት ሸቶታት ኣመዝጊቦም። ክልቲኤን ጋንታታት ድሕሪ ሓደ ወርሒ ካልኣይ እግሪ ፍርቂ ፍጻሜ ካራባኦ ካፕ ኣብ ኒውካስል ሴንት ጄምስ ፓርክ ግጥማተን ከካይዳ እየን። ከም ሳላሕ ዝኣመሰለ ተጻዋታይ ርእየ ኣይፈልጥን። ሮድሪ። ስጳኛዊ ተጻዋታይ ማንቸስተር ሲቲ ሮድሪ መሓመድ ሳላሕ ዝተፈለየ ተጻዋታይ ምዃኑ ገሊጹ። ሮድሪ ከም መሓመድ ሳላሕ ዝኣመሰለ ተጻዋታይ ርእየ ኣይፈልጥን ብምባል ከም መሳርሒ ናይ ተኹሲ ምዃኑ ገሊጹ። ሮድሪ ወሲኹ መሓመድ ሳላሕ ከም ብተውህቦ ክእለት ከም በዓል ኔይማርን ቪኒሲየስን ኣይኮነን፣ እንተኾነ ግን ሸቶታት የመዝግብን ዕድላት ድማ ይፈጥርን ኢሉ። ኣብታ ናይ ኩዕሶ እግሪ ህይወቱ ዝተፈተነላ ናይ መጀመርያ ዓመት ኣብ ማንቸስተር ሲቲ ምዃኑ ዝገለጸ ሮድሪ፣ ምኽንያት ድማ ድንቂ ብቕዓት ናይ ጋንታ ሊቨርፑል እያ ኢሉ። ናይጄርያ ሓድሽ ኣሰልጣኒ ሸይማ። ፌደሬሽን ኩዕሶ እግሪ ናይጄርያ ንሃገራዊት ጋንታ ሓድሽ ኣሰልጣኒ ከም ዝሸመ ብወግዒ ኣፍሊጡ። ሃገራዊት ጋንታ ናይጄርያ ኣሰልጣኒ ሃገራዊት ጋንታ ማሊ ነበር ኤሪክ ቸል ኣሰልጣኒ ጌራ ከም ዝሸመቶ ብወግዒ ተፈሊጡ። ወዲ 47 ዓመት ኣሰልጣኒ ኤሪክ ቸል ንሃገራዊት ጋንታ ናይጄርያ ናብ ዋንጫ ዓለም 2026 ናይ ምሕላፍ ስራሕ ከም ዝተቐበሎ ይግለጽ። ዘ ሱፐር ኢግል ዝብል ሳጓ ዝተዋህባ ሃገራዊት ጋንታ ናይጄርያ ኣብ መጻረዪ ዋንጫ ዓለም ኣብ ዘካየደቶ ኣርባዕተ ጸወታታት ክትዕወት ኣይከኣለትን። እታ ሃገራዊት ጋንታ ካብ ምድባ ብ3 ነጥቢ ኣብ ሓምሻይ ደረጃ ተሰሪዓ ትርከብ። ቪኒሲየስ ጁኒየር ንኽልተ ጸወታ ተኣጊዱ። ብራዚላዊ ኣጥቃዓይ ሪያል ማድሪድ ቪኒሲየስ ጁኒየር ቅድሚ ሒደት መዓልታት እታ ጋንታ ኣንጻር ቫለንሽያ ኣብ ዘካየደቶ ጸወታ ቀይሕ ካርድ ከም ዝተዋህቦ ይዝከር። ቪኒሲየስ ጁኒየር ብሰንኪ ዝረኸቦ ቀይሕ ካርድ ንኽልተ ጸወታታት ካብ ጸወታ ከም ዝተኣገደ ተገሊጹ ኣሎ። እዚ ተጻዋታይ ሪያል ማድሪድ ኣብ ዝመጽእ ጸወታታት ላሊጋ ኣንጻር ላስ ፓልማስን ቪላዶሊድን ኣይክሳተፍን እዩ። ብተወሳኺ ሪያል ማድሪድ 700 ዩሮ፣ ቪኒሲየስ ጁኒየር ድማ 600 ዩሮ ከም ዝተቐጽዓ ተገሊጹ። ሎስ ብላንኮስ ነቲ ኣብ ልዕሊ ቪኒሲየስ ጁኒየር ዝተበየነ መቕጻዕቲ ዘይፍትሓዊ ኢሉ ይግባይ ክብል ምዃኑ እውን ይንገር። ክንዕወት ኢና መጺእና። ኣሌክሳንደር ኢሳቕ። ኣጥቃዓይ ኒውካስል ዩናይትድ ኤርትራዊ ሽወደናዊ ኣሌክሳንደር ኢሳቕ ጋንትኡ ጽቡቕ ውጽኢት ንምርካብ ትማሊ ናብ ኢማራትስ ከም ዝኸደት ገሊጹ። ጽቡቕ ውጽኢት ሒዝና ክንምለስ ተስፋ ጌርና ኢና ናብዚ መጺእና፣ ከምኡ ጌርና፣ ኣብ ሜዳና እውን ከምኡ ክንገብር ንደሊ ኢሉ ኣሌክሳንደር ኢሳቕ። ኣንቶኒ ጎርደን ብዛዕባ ወዲ ጋንትኡ ኣሌክሳንደር ኢሳቕ ኣብ ኤውሮጳ ምሉእ ዝበለጸ ኣጥቃዓይ ምዃኑ ኩሉ ሰብ ዝሰማማዓሉ ይመስለኒ ኢሉ። ዌስትሃም መግለጺ ኣሰልጣኒኣ ሰሪዛቶ። ኣሰልጣኒ ዌስትሃም ዩናይትድ ጁሊያን ሎፕቴጌ ብዛዕባ ጸወታ ኣንጻር ኣስቶን ቪላ ሎሚ ንግሆ ክህቦ ዝኽእል ዝነበረ ጋዜጣዊ መግለጺ ተሰሪዛቶ። እስጳኛዊ ኣሰልጣኒ ጁሊያን ሎፕቴጌ ኣብ ዌስትሃም ዩናይትድ መጻኢ ዕድሉ ክሳብ ሕጂ ኣይተረጋገጸን። ብኻልእ ወገን ድማ ዌስትሃም ዩናይትድ ኣብዚ ሕጂ እዋን ኣሰልጣኒኣ ንምቕያር ትሓስብ ከም ዘላ ይግለጽ ኣሎ። ኣሰልጣኒ ብራይተን ቸልሲን ነበር ግራሃም ፖተር ንዌስትሃም ዩናይትድ ንምሓዝ ኣብ ዝርርብ ከም ዘሎ ተገሊጹ። ዲዲየር ዲሻምፕ ካብ ሃገራዊት ጋንታ ፈረንሳ ክፈላለ እዩ። ኣሰልጣኒ ሃገራዊት ጋንታ ፈረንሳ ዲዲየር ዲሻምፕ ድሕሪ ዋንጫ ዓለም 2026 ሓላፍነቱ ከም ዘይቅጽል ብወግዒ ኣፍሊጡ። ን13 ዓመት ኣሰልጣኒ ሃገራዊት ጋንታ ፈረንሳ ዝጸንሐ ኣሰልጣኒ ዲዲየር ዲሻምፕ ውዕሉ ምስ ተወደአ ከም ዘይቅጽል ኣረጋጊጹ። ንኣሰልጣኒ ዲዲየር ዲሻምፕ ካብ ፈረንሳ እንታይ ኣመዝጊቡ? ዋንጫ ዓለም፣ ኔሽንስ ሊግ፣ ዋንጫ ዓለምን ዋንጫ ኤውሮጳን ካልኣይ ደረጃ ሒዙ። ፈረንሳዊ ዚነዲን ዚዳን ቀጺሉ ንሃገራዊት ጋንታ ፈረንሳ ክመርሕ ከም ዝኽእል ይግለጽ ኣሎ። ማርኮስ ራሽፎርድ ናብ ኤሲ ሚላን። ኣጥቃዓይ ማንቸስተር ዩናይትድ ማርኮስ ራሽፎርድ ምስ ክለብ ሰሪያ ኤሲ ሚላን ተዘራሪቡ። ናይ ማርኮስ ራሽፎርድ ወኪሉን ሓዉን ናብ ኢጣልያዊት ክለብ ኤሲ ሚላን ምምራሕ ዝግለጽ ኮይኑ፣ ብዛዕባ ብልቓሕ ምስ ኤሲ ሚላን ከም ዝተዘራረበ ይንገር። ራሽፎርድ ቁጽሪ መዓልታት ናብ ጀርመን ብምኻድ ምስ ቦሩስያ ዶርትመንድ ክዘራረብ ምዃኑ ዘ ኣትለቲክ ጸብጺቡ። ማርኮስ ራሽፎርድ ኣብ ክፉት መስኮት ዝውውር ካብታ ክለብ ክወጽእ ትጽቢት ክግበር እንከሎ፣ ኤሲ ሚላን፣ ጁቬንትስን ዶርትመንድን ነዚ ተጻዋታይ ዝደልያ ክለባት እየን። ዩናይትድ ነቶም ተጻወትቲ ኣካዳሚ ክትሸጦም ትኽእል እያ። ማንቸስተር ዩናይትድ ንጸገም ፋይናንሳዊ ፌር ፕሌይ ንምስትኽኻል ተጻወትቲ ኣካዳሚ ክትሸይጥ ትኽእል እያ። እታ ክለብ ነቲ ጸገም ንምስትኽኻል ንኣሌንድሮ ጋርናቾ፣ ኮቢ ሜኖን ክትሸጦም ክትሓስብ ከም ትኽእል ጋዜጣ ዘ ኣትለቲክ ጸብጺቡ። ቀያሕቲ ሰይጣውንቲ ኣብዚ እዋን ነቶም ተጻወትቲ ንምሻጥ እኳ እንተዘይሓሰበት፣ ጽቡቕ ናይ ዝውውር ክፍሊት ተቐሪቡ ግን ክሸጡ ይሕሰቡ ከም ዘለዉ ይንገር። እታ ክለብ ጽቡቕ ዋጋ መሸጣ እንተቐሪቡ ተጻወትቲ ኣካዳሚ ክትሸይጥ ዘለዋ መደብ ማርኮስ ራሽፎርድ እውን ከም ዘጠቓልል ምዃኑ ይግለጽ። ሱፐር ካፕ እስፓኛ። ንዝሓለፉ ሰለስተ ዓመታት ኣብ ስዑዲ ዓረብ ሪያድ ዝካየድ ዝነበረ ሱፐር ካፕ እስፓኛ ሎሚ ዓመት ድማ ከተማ ብምቕያር ኣብ ስዑዲ ዓረብ ኮይኑ ኣብ ከተማ ጅዳ ክካየድ እዩ። ሱፐር ካፕ እስፓኛ ሎሚ ዓመት ሓዊሱ ኣብ ስዑዲ ዓረብ ክካየድ ነዚ ራብዓይ ግዜኡ ምዃኑ ይግለጽ። እዚ ውድድር ካብ ሎሚ ጀሚሩ ኣብ ስዑዲ ዓረብ ከተማ ጅዳ ኣብ ዝርከብ ስታዲየም ንጉስ ዓብደላ ክካየድ እዩ። መደብ ጸወታ ከመይ ይመስል? ሎሚ ምሸት ሰዓት 10 ባርሴሎና ኣንጻር ኣትለቲክ ቢልባኦ፣ ጽባሕ ምሸት ሰዓት 10 ሪያል ማድሪድ ኣንጻር ማዮርካ። ናይ መወዳእታ ጸወታ ሰንበት ምሸት ሰዓት 10 ኣብ ሱፐር ካፕ እስፓኛ ስጳኛ ሓድሽ ነገር ክግበር እዩ። እዚ ድማ እዚ ዝስዕብ ይመስል። ኣብ ሱፐር ካፕ ስጳኛ ንዝሳተፉ ተጻወትቲ ናይ ጸወታ ግዜ ንምንካይ ተወሳኺ ግዜ ከም ዝተሰረዘ ተገሊጹ። ነዚ ስዒቡ ጸወታታት ብማዕረ እንተዛዚሙ ብቐጥታ ናብ ፍጹም ቅላዕ ከም ዝካየድ ተገሊጹ ኣሎ። ዝኸበርኩም ተኸታተልትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።